سمعنيو تناي لبي حساب ازيو كله يسمعنيو ايرحقن كباي مسايو زلو صوتا ولا يبزح نحوتو يمسي سلام نዛ ቪድዮ ትሪኡ ኩራት ኣሕዋተይ ከመይ ኣለኹም ደሓን ዲኹም ሰናይ ዲኹም ኣነ ሰላም ሰናይ እግዚአብሔር ይመስገን ክብሪ ይስፋሕ ለመድኃኔዓለም ከምቲ ኣነ ሰላም ሰናይ ዘለኹ ድማ ስጋትኩም እውን ብቢ ዘለኹም በኹርና ኣንጻፍ ዓለም ሰላም ሰናይ ክትኮኑ በዓልቲ ሙሉእ ተስፋ እየ ለማዓንቲ ሒዘልኩም ዝመጽኣኸ ድማ ጥምቀት ማለት ታይ ማለት እዩ ዝብል እዩ ካብኡ ከዓ እንኳዕ በጽሕና ንወርሓዊ በዓል ኣቦና ቅዱስ ያሬድ ካብኡ ድማ ጎይታና ኢየሱስ ክርስቶስ ለጠመቐሉ ዕለት 11 እኳዕ ብሰላም ሰናይ በጽሕና እና ለማዓንቲ ጥምቀት ማለት ታይ ማለት እዩ ዝብል ሒዘ መጽእ እኒአኹ ናኡ ከብለኩም ማለት እዩ በስመ ስላሴ ጥምቀት ዝብል ቃል ካብ ኣጠመቐ ዝብል ግሲ ዝወፀ ኮይኑ ትርጉሙ ከዓ ምጥማቕ ማለት እዩ ዓይነታት ጥምቀት ኣብ ቤተ ክርስቲያንና ጥምቀት ምሳላውያን ኣማናውያን ተባሂሉ ይኽፈል ምሳላዊ ጥምቀት ዝበሃሉ 4 እዮም ቀዳማይ እግዚአብሔር ማይ ኣይሂ ኣብ ዘምጽኣሉ ግዜ ንምድሪ ስለ ዝሓጸባ ኣጠመቓ ንብሎ ቀዳማይ መቃርያስ 14:1 ካልኣይ እስራኤላውያን ብባሕርን ብደመናን ዝተጓዓዝዎ ጥምቀት ንብሎ ቀዳማይ ቆሮንቶስ ምዕራፍ 10:2 ሳልሳይ ታቦተ ሕጊ ሒዞም ዝኸዱ ዝነበሩ ካህናት ድማ ብዮርዳኖስ ማእኸል ስለ ዝሓለፉ ጥምቀት ንብሎ ኢሳይያስ ምዕራፍ 3:15 ራብዓይ ናይ ዮሃንስ ጥምቀት ካብ ስጋዊ ሕማም ንምድሃን ስለ ዝነበረት ጥምቀት ንብላ ማቴዎስ ምዕራፍ 3:11 እዞም ኩሎም 4 ዓይነታት ጥምቀት ናይ ስጋ ድህነት እምበር ናይ ነፍሲ ድህነት ስለ ዘየምጽኡ ነቲ ናይ ነፍሲ ድህነት ዘምጽእ ጥምቀት ምሳሌያዊ ኮይኑምቦ ይርከቡ ኣማናዊ ጥምቀት ኣብ 4 እዩ ዝኽፈል ቀዳማይ ናይ ጎይታ ጥምቀት ካልኣይ ናይ ንብዓት ጥምቀት ሳልሳይ ናይ ባሕረ እሳት ጥምቀት ሳልሳይ ናይ ደማ ሰማዕት ጥምቀት መግለጺ ቀዳማይ ናይ ጎይታ ጥምቀት ናይ ጎይታናን መድኃኒናን ጥምቀት ኣማናዊ ጥምቀት እዩ እዚ ከዓ ብማይ ካብ ኢድ ዮሃንስ ተጠመቐ ጥምቀት እዩ ጎይታና መድኃኒና ኢየሱስ ክርስቶስ ካብ ኩሎም ኣፍላጋት ዮርዳኖስ ካብ ኩሎም ፈሰስቲ ማይ እዩ መሪጹ እዚ ከዓ ንምንታይ መረጸ ዝብል ሕቶ ክንምልስ እንተኾይና ማይ ዝመረጸሉ ምኽንያት ቀዳማይ ብማይ ዝተሓጸበ ክዳን እንዳ ሓደረ ኣብ ዝመጽኣሉ ግዜ ትረት ክዳኑ እንዳወሰኸ ከም ዝኸይድ ብጥምቀት ዝተሓደሰ ሰብነት ከዓ እንዳ ሓደረ ጉድላትን ትሩፋትን ክሰርሕ ይጅምር ካልኣይ ማይ ዝወሰዶ ርስሓት ኣሰሩ ከም ዘይርከብ ጥምቀት ዝተደምሰሰ ኃጢአት ከዓ ኣሰሩ ኣይርከብን እዚ ነቶም ንዑስ ክርስቲያን እንብሎም እዩ እምበር ንህፃናት ኣይኮነን ሳልሳይ ማይ ኣታኽልቲ የለምልም ጥምቀት ከዓ ልምላሜ ስጋ ነፍሲ ይህብ ራብዓይ ስጋዊ ሕፀ ብማይ ከም ዝነበረ ናይ ርብቃ ሲፖራ ሕፀ መንፈሳዊ ሕፀ ከዓ ብጥምቀት ንምግባር ሓምሻይ ማይ ናይ ስጋ መልክዕ ከም ዘጽሪ ጥምቀት ናይ ነፍሲ መልክዕ የጽሪ ዮርዳኖስ ዝመረጸሉ ምኽንያት ጎይታ ኢየሱስ ክርስቶስ ዝመረጸሉ ምኽንያቱ ትንቢትን ምሳሌን ስለ ዘለዎ እዩ ናይ ዮርዳኖስ ትንቢት ጎይታ ማያት ረአዩኻ ፈርሑ ከዓ ናይ ማይ ቃላያት ሰንበዱ ድምፂ ማዮም ከዓ ኣስምዑ መዝሙረ ዳዊት 76:16 ባሕሪ ከዓ ረአየት ጎየየት ድማ ዮርዳኖስ ናብ ድሕሪቱ ተመለሰ መዝሙረ ዳዊት 113:3 ናይ ዮርዳኖስ ምሳሌ ቀዳማይ ዮርዳኖስ ኣብ ክብገስ ከሎ ሓደ እዩ ቀፂሉ ብደሴት 2 ሩባ ይኸውን ነቲ ደሴት ምስ ሃለፎ ከዓ ሓደ ይኸውን
ንሕና ድማ ኣቦና ኣዳም ሓደ ነይሩ። ቀፂልና ብግዝረት 2 ህዝቢ ኾነ። ቀፂልና ከዓ ብጥምቀት ጎይታ ሓደ ኾንና። ካልኣይ ዮርዳኖስ ኣብ ክረምቲ ኣይመልእን እዩ፣ ኣብ ሓጋይ ከዓ ኣይጎድልን እዩ። ጥምቀት ከዓ ንጎይታ ዝምላኣሉ ኮነ ዝጎድለሉ የብሉን። ሳልሳይ ብዙሓት ኣንሽቱ ቀላያት ናብ ዮርዳኖስ ይኣትዉ እዮም። ንሱ እምበር ንሳቶም ግና ወልሓንቲ ሓገዝ ኣይኮንዎን እዮም። ጥምቀት ከዓ ንጎይታ ዘይኮነስ ናሕና እዩ ውልድነት ዘውህበና። ናይ ንብዓት ጥምቀት ናይ ንብዓት ጥምቀት ብንብዓት ዝጥመቕዎ ኮይኑ መብዛሕትኡ ግዜ ንምእመናን መነኮሳትን እዩ ዝገልጽ። ናይ ባሕሪ እሳት ጥምቀት ናይ ባሕሪ እሳት ጥምቀት ናብ እሳት ምድርባይ ናብ እሳት ምውርዋር ዘመልክት ጥምቀት እዩ። እዚ ከዓ ንሰማዕታት ዝምልከት ጥምቀት እዩ። ንሰማዕታት ወይ ነቶም ሓደሽቲ ኣመንቲ ብተኣምር ኮነ ብትምህርቲ ንዝኣምኑ ከይተጠመቑ ናብ እሳት ከእትውዎም ከለዉ እዩ። እዚ ከዓ ከም ጥምቀት ይኾነሎም ማለት እዩ። ናይ ደመ ሰማዕት ጥምቀት ሰማዕታት ብስሕለት ብሰይፊ ደሞም ኣፍሲሶም ዝጥመቕዎ እዩ። እዚ ከዓ ሰማዕታት ስለ እምነቶም ኢሎም ብሰይፊ ከስየፉ ከለዉ እንተደኣ ኣብ ኣረማዊነት ዝነበሩ ኮይኖም እቶም ደሞም ከም ጥምቀት ይኾነሎም ማለት እዩ። ስለምንታይ ጎይታ ተጠሚቑ? ጎይታ ዝተጠመቐሉ ምኽንያት ህደግ ምእረሰ እስመ ከመዝ ውእቱ ተድላ ለነ ወይ ደልወነ ከመ ንፈጽም ከሎ ጽድቀ ከም ዝብል ማቴዎስ ምዕራፍ 3:15። ጎይታ ከዓ ንዓና ኣብነት ንምዃን እዩ ዝተጠመቐ። እቲ ጥምቀት ከዓ ይጥምቆ ዶ? ጥምቀት ንጎይታ ምንም ዝጠቅሞ የብሉን። ኣቐዲመ ከም ዝበልክዎ ንኣብነት እዩ እምበር ምንም ዝጠቅሞ የብሉን። ንዓና ኸ ይጠቅመና ዶ? ጥምቀት ንዓና ይጠቅመና ጥራይ ዘይኮነስ ንሂወትና ውን እዩ። እዚ ማለት ከዓ ጎይታ ኒቆዲሞስ ካብ ማይን መንፈስ ቅዱስን ዘይተወለደ ንመንግስተ ሰማያት ክርአያ ኣይኽእልን እዩ ከም ዝበሎ ዮሃንስ ምዕራፍ 3። ንሕና ድማ ተጠሚቕና እንተደኣ ካብ መንፈስ ቅዱስ ተዘይተወሊድና መንግስተ ሰማይ ኣይምልከተናን እዩ። ስለዚ ከምዚ ካብ ኣቦ ብዘርኢ ካብ ኣዶ ከዓ ብደም ሰብ ኮይንና ንውለድ። ብጥምቀት ከዓ ካብ መንፈስ ቅዱስ ተወሊድና ሕያውያን ሰብ ርስቲ መንግስተ ሰማያት ዝምልከተና ኮይንና ንውለድ እሞ ነዛ ቅንዕቲ ኦርቶዶክስ ተዋህዶ ቤተ ክርስቲያንና እምነትና ነዚ ኩሉ ምስጢራት ሒዛ ንዓና ንድሕነት ዋና መርከብ ትኾን። ካብ ቅድስቲ ድንግል ማርያም ተወሊዱ ንዓና ብመንፈስ ቅዱስ ጥምቀት ክነመስግኖ ዝሃበና ጎይታ ንዕኡ ናይ ባህሪ ምስጋና ነዲኡ ናይ ጸጋ ምስጋና ይምጽሓዮም። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ሰምዓኒዩ ትናይ ልበይ ሓሳብ እዚ እዩ ክብሎ ይሰምዓኒዩ ኣይረሕቕን ካባይ ምሳይ እዩ ዘሎ ስቕታ ዋላ ይብዝሕ ንሕቶ ይመሲ